ሰላም ሰላም ክቡራት ኣሕዋትን ኣሓትን። ዜናታት፣ ሓበሬታታት፣ ናይ ውግእ ቅስቀሳታት ከምቲ ትርእይዎ ዘለኹም ጸላኢ እስካብ ሕጂ ካብ ርእሲ ትግራይ ወይ ካብ ርእሲ ተጋሩ ኣይወፅን ዘሎ። ይቕሬታ። እቲ ትግራዋይ ተኸፋፊሉ ፍርቁ ናፍቲ ፍርቁ ናፍቲ ይብል ኣሎ። እቲ ጥፍኣት ናይ ትግራይ ድማ ይቃላጥፍ ኣሎ፣ የቃላጥፍዎ ኣለዉ። ጸላእቲ የቃላጥፍዎ እዮም ዘለዉ። እቲ ተኸልኪሉ ዝነበረ ዘረባታት፣ ተኸልኪሉ ዝነበረ ጸርፍታት እውን ኣብዩ ባዕሉ ተዘየውፅኦ በቶም ናቱ ጀነራላት ገይሩ ጁንታ ከም ዝበሃል፣ ጽንፈኛ ከም ዝበሃል፣ እቲ ኩሉ እቲ ናይ ዝጥቀመሉ ዝነበረ ኣብቲ እዋን ጀኖሳይድ ግዜ ሕጂ እውን እንዳተጠቐሙ ነቲ ውግእ ቀልጢፉ ንክጅመር፣ እቲ ጥፍኣት ቀልጢፉ ንክጅመር ይገብርዎ ኣለዉ። ንሳቶም ጥራሕ ተይኮነ እቶም ተጋሩ ኢና በሃልቲ፣ ስምረት ኢና በሃልቲ፣ ብፍላይ ናይ ስምረት ከይሰመሩ ዝሰመሩ ማለት እዩ፣ ምስ ጸላኢ ዝሰመሩ፣ ንህዝቢ ትግራይ ግን ዋና ንቕትለትን ንውድመትን ንጥፍኣት ትግራይን ተዳልዮም ዘለዉ፣ ንትግራይ ንኸጥፍኡ፣ ድሕረት መራሕቲ ትግራይ፣ ድሕረት ናይቶም ኣብኡ ዘለዉ ገለገለ እንዳበሉ እቲ መሪሕነት ኣብ ርእሶም እንዳሃለወ፣ እቲ ንብልጽግና ክገብርዎ ዝግባእ ኩሉ ገይሮም ከይዶም እንዳሃለዉ፣ እቲ ካልእ ግን ምስራሕ ከሊኦምና፣ ምንም ክንገብር ኣይንኽእልን ነርና ገለገለ ዝበሃል ምኽንያታት ናይ ሓሶት ምኽንያታት እዩ ነይሩ። ክገብርዎ ዝግባእ እቲ ጀኖሳይደራት ፈቲሖም ምስዳዶም፣ እቲ ኢንፎርሜሽን ኣብኡ ኮይኖም ዝሕልፍዎ ዝነበሩ፣ መን ካብ መን ተማሂሩ፣ እንታይ እንታይ ክገብሩ ከም ዘለዎም ኩሉ ነገር ኣብ ስልጣን እንዳሃለዉ፣ ፕሬዚዳንት ይኹን ምክትል ፕሬዚዳንት ይኹን ናቶም ጸሓፊ፣ ናቶም ተኸተልቲ፣ ናቶም ገለገለ ኮይኖም ኩሎም እቶም ኣብኣ ዝሰርሑ ዝነበሩ ሕጂ እውን ኣብ ኣዲስ ኣበባ ጠቕሊሎም ኮፍ ኢሎም ጥጎግ፣ ቅረብ፣ ቅተል፣ ንዓውፃእ፣ ካብ ድሕረት ካብ ውርደት እንዳበሉ ነቶም TDF ኣብ ክልተ እንዳኸፈሉ ትግራይ ንኸጥፍኡ ዝገብርዎ ዘለዉ ውዲታት ሰሚዕኹሞ ኢኹም። ሜጀር ጀነራል ዘውዱ ኪሮስ ንባዕሉ ዘሕፍር ታሪክ እያ ተዛሪባ። ዘሕፍር። ምኩት ነርካ ወጠጦ ይግበርካ ዝበሃል ኣሎ ናይ ዓድና ምስላ ኣዘራርባ። ካበይ ናበይ ውርደት፣ ካበይ ናበይ ዝቕተት ከይዶም ከም ዘለዉ ርእይዎ። ካበይ ናበይ ትውግእ ኣይተርፍን እዩ ኢላቶ ኣላሳ። ሰሚዕኹማ ኢኹም። ትውግእስ ኣይተርፍን እዩ። ስለዚ እቲ ለንጀር ናይ ጸላእቲ ገይራ ኩሉ ተዳልያ ከም ዘላ ባዕላ እውን ውግእ ተዳሊና ኣለና ትብለላ። ስለዚ እንታይ እዩ ውግእ ተዳልዮም እንድሕር ሃልዮም ነቲ ተዳልዮሞ ዝመፁ ከመይ ይስተኣናገዱ ናይ ባዕሉ እቲ ኣካይዳ ባዕሉ ክምልሶ እዩ፣ ችግር የብሉን። ኣብኡ ክረኽብዎ እዮም። ግን መን ንመን እዩ ንመን እዮም ክልእኹ እዩ እቲ ሓሳብ። ንሶም ኣይኮኑን ዝመፁ። መቸም ገታቸው መፂኡ ኣይኮነን ዝዋጋእ። ወይ ጠዓመ ዝበሃል እቲ ኣንጭዋይ መር ንሱ መፂኡ ኣይኮነን ዝዋጋእ። ወይ ዘውዲ መፂኣ ኣይኮነትን ትዋጋእ። እቶም ዝዋግኡ እቶም ኣብኣ ዘለዉ ውፅዓት እዮም። ንመን እዮም ክወግኡ እዩ እቲ እኒሀ ሽግሩ። ትማሊ ሓንቲ ባኒ ሓንቲ ቆሎ ተኻፊሎም ንስኻ ተወቂዕኻ ንስኻ ደሚኻ ኢሎም ተሓናጊሮም ካብ ሙሉእ ጥፍኣት ትግራይ ኣድሒኖም ናብ ኣዲኦም ዝተመለሱ ብጥዕንኦም ምስ ተመለሱ ነቶም ትግራይ ትዕወት እንዳበሉ ኣብ ቅድሚኦም ኣጆኹ ኣነ ብድሕሬኻ ኣለኹ እየ፣ ዓወት ንህዝቢ ትግራይን ትግራይ ትዕወት እንዳበሉ ሰንዮሞም። ሕጂ ናበይ ከይዶም? ትግራይማ ክትዕወት ተይኮነት ክትጠፍእ እዩ ዘለዋ ነቶም ዝብሉ እወ ንስኹም ኢኹም ትኽክል ኢሎም ንዓኣቶም ይድግፍዎም ኣለዉ። ናበይ ኢኻ ትኸይድ ዘለኻ ህዝቢ ትግራይ? ኣነ ምንም ኣይርድአንን። ፎቲና ኣይኮንና ንዛረብ ዘለና እቱም ሰባት። እዚ ጽባሕሲ ውግእ ጀመር ትብሉ ዘለኹም ደገፍቲ ምስ መን እዩ ክጅመር ዝበሃል እኳ እዩ። እዚኣ ትምልስዋ ዲኹም እታ ትዛረብዋ ዘለኹም? ትምልስዋ ዶ? እናተረዳእትኩም እኮ ኢኹም ትዛረብዋ ትገብርዋ ዘለኹም። ንምንታይ እዩ ውግእ ክጅመር? ኣብ መሬት ከምቲ ናይ ቅድሚ ሕጂ ኣብ መሬት ትግራይ ክጅመር። መን እዩ ክስዋእ? ክጠፍእ ኣለዎ፣ ህዝቢ ትግራይ ክጠፍእ ኣለዎ ኢልኩምስ ትድግፍዎም ኣለኹም። ኣብ መሬት ትግራይ እቲ ውግእ ክኸውን፣ ብተጋሩ እዩ ክኸውን። በቲ መፂ በቲ መፂ ኩሎም ተጋሩ እዮም። እቲ ዝጠፍእ ትግራዋይ፣ እቲ ዝዕሾ ዘሎ ትግራዋይ ክንዲ ንዓ ተስማዕማዕ። ኣበይ ዘሎ እቲ ጥፍኣት? እናጥፋእኹም ኣይትነብሩን፣ እንዳተዋጋእኹም ኣይትነብሩን ክንዲ ዝበሃል ኣይፋልኩምን። ንስኹም ደኣ ናይዚኦም እንዲኹም፣ ንስኹም ደኣ ናይዚኦም እንዲኹም፣ እዚኦም ተዘይጠፊኦማ፣ እዚኦም ተዘይሃልዩ፣ ንሶም ጠፊኦም ከ ስኻ ከመይ ጌርካ ኢኻ ትነብር? ከመይ ጌርኩም ከ ኢኹም እዚ ኩለይ ሚልዮናት መፂኡ ፀላኢ ተጓዛጒዙ ምስ ሸውዓተ ሸሞንተ ሃገራት ከየጥፍኦ ንTDF፣ እሞ ከዓ ኣብ ዘይተዳለወሉ 7-8 ሽሕ ሒዙ ዝቐረበሉ፣ ሕጂ ፈፍንጭኡ ዝድሌቱ ሰልጢኑን ዝድሌቱ ምስ ኮነን፣ ኦፍ ኮርስ እቲ ምጥፋእ ዋላ ሓደ ሰብ ንምንታይ ይጠፍእ? ግን እንታይ እቲ ዕላማኹም እዩ? ኣነ እዞም ስምረት ዝበሃል ከመይ ዓይነት፣ ዋ፣ እቲ ተው ዘሎ ሰራዊትስ ብስሩ ካብ ትግራይ ዶ ኣይኮነን ፈሊቑ? ሓወይ ተሰውአ እንዲ። ወለዶ ኣብ ትግራይ ዶ ኣይኮነን እዮም ዘለዉ? ንመን እዩ ክወግእ ክኸይድ? እዚ ዘይትሓስቡ እንታይ ኢኹም ትኾኑ ዘለኹም? ናይ ኣብይ ለንጀር ለቢስኩምስ መፂኹም ንትግራይ ክትወግኡ እንደገና? ንሕና ኣይንገድፈኩምን። ኣብ ደገ ዘሎ ትግራዋይ ንዓኹም ከም ዘይገድፈኩም ክትፈልጡ ኣለኩም። እቶም ዝተወሰኑ ወልማጣት ናሃቶም ተኸተልቲ ገዲፍኩም፣ መብዛሕትኡ ኣብ ደገ ዘሎ ትግራዋይ ኣይገድፈኩምን፣ ኣይገድፈኩምን። ምኽንያቱም ህዝብና፣ ወለድና፣ ንዝተረፈት ዓድና ክተጥፍኡ ኢኹም ተዳሊኹም ዘለኹም። ክሒድኩም ኢኹም። ሕጂ እውን ኣነ ወፅኤ ብግልፂ እየ ዝዛረበኩም ዘለኹ። ክሒድኩም ኢኹም። ኣይንፈቕደልኩም ኢና። ክንቃለሰኩም ኢና። ኣብ ዘለና ሊና ክንቃለሰኩም ኢና። ኣብ መሬት ትግራይ ትግራዋይ መሪሑ ንፀላኢ ዝኣቱ መጀመርያ እቲ መሪሑ ዝኣቱ ዘሎ ንሱ እዩ ክጭርገፍ ዘለዎ። ክትጭግረፉ ኢኹም። ሕጂ እውን እቶም ካልኦት ፀላእቲ ብድሕሪኹም እዮም ክኾኑ። ከምታ ብቐዳይ ዝበልክዋ፣ ከምታ ሻዕብያ ንፒፒ ነቶም ብምልኦም ናይ ኢትዮጵያ ኩንቺ ምንቺ ኣምሪሑ ኢትዮጵያ ሚልዮናት ዘረፍረፎም ድኹዕ ኣብ ትግራይ ኮይኖም ዘለዉ። ኣቱም ኣብ ዓፋር ዘለኹም ንስኹም ድኹዕ ምስ ኮንኩም ሰራዊት ኢትዮጵያ ንገዝኡ ክምለስ እዩ። ዋዛ ኣይኮነን። ንፋኖ ዘይሰዓረስ ንTDF። TDF ደኣ እሞ ዓለም ዘዛረበ እንድዩ። መን እዩ እዚ ሃገር እዚ? መን እዩ እዚ ሰብ እዚ? ዋ፣ ንሕና ኢልና ባንዴራ ድማ ርኢናዮ ኢና። ኢትዮጵያ ገለ ምታት ገለ ከይበሃል ኢልና ባንዴራ እዚኣ ርእይዋ። እዚኣ ናይ TDF ምልክት እያ። እታ ባንዴራ ርኢናዮም። ካሊእ ባንዴራ ከይትሕውስዋ ኢልና ኣሎም። ሰላማዊ ሰልፊ ክንወፅእ ከለና ኣብዛ ዓዲ ክነግረኩም ዶ? ካሊእ ባንዴራ ትበሃል ኣብ ባንዴራ ትግራይ ከይተምፁልና ኢልና ኢና። ኣነ ብዘለኹ ዓዲ ዶ ክነግረኩም? ባንዴራ ናይ ካልኦት ባንዴራ ኣብቲ ናይ መጀመርያ ሰላማዊ ሰልፊ ምስ ተጀመረ፣ ኖ፣ ኖ፣ ኖ። ንሓገዝትና ተኾንኩም ንስኹም ጥራሕ ኢና ንደሊ። ባንዴራ ከይተምፁልና። መን እያ እዛ ዓዲ እዚኣ ክትበሃል ከላ እዚኣ ክትበሃል ኣለዋ ኢልና ባንዴራ ትግራይ ኢና ጌርናዮ። እቶም ምሳና ኮይኖም በርጌድ ንሓመዱ ዝበሃሉ ተቃወምቲ ናይ ሻዕብያ ምሳና ኮይኖም ሰላማዊ ሰልፊ ክኸዱ ከለዉ፣ መጀመርያ ግዜ ሰላማዊ ሰልፊ ክንጅምር ከለና ባንዴራ ናይ ኤርትራ ሒዞም መፂኦም። ዝገበርናዮ እየ ክነግረኩም። ንምሸቱ ናይ መጀመርያና ግዜ ስለ ዝነበረ፣ ንምሸቱ ኣኼባ ጌርና፣ ዙም ተገይሩ፣ ካሊእ ባንዴራ ናብ ባንዴራ ናይ ትግራይ ክሕወስ የብሉን ኢልናዮም። ተራዳዲእና ምስቶም ሓለፍቲ ዝነበሩ፣ ምስቶም ናይ ብሩህ መጻኢ እዮም ዝበሃል ነይሮም። ሽዑ እዞም እንታይ ይበሃል ብዙሕ ኣይወፁን ነይሮም። ናይ ብሩህ መጻኢ ዝመርሖም ነይሩ። ምስኣቶም ተዘራሪብና፣ ንስኻትኩም ትወፅዓ ኣብ ትግራይ ዘሎ ኣይንድግፎን፣ ምሳኹም ኢና ኮይንና፣ ወፅዓ እዚ ጠጠው ክብል ኣለዎ ኢልና ንቃለስ ትብሉና እንተኾንኩም፣ በቲ ናህና ባንዴራ፣ በታ ተወፅዐት ባንዴራ ጌርኩም ምሳና ንዑ ምስ በልናዮም፣ they are agree። ተናቶም ባንዴራ ኣብ ገዛ ገዲፎም መፂኦም፣ በተናህና ባንዴራ ሒዞም ምሳና ኮይኖም ጠጠው ኢሎም። ንምንታይ ዝገልፀልኩም ዘለኹ? ትግራይ ትበሃልስ መን እዮም ዞም ዓዲ እዚኦም ምስ ተባሃለ፣ ዓለም ምስ ተዛረበ፣ እታ ባንዴራን ትግራይ ትበሃልን ኣፍሊጥናዮም። እቲ ታሪክ ታፍተን ናይ ዓለማት ኣርባዕተ ሓሙሽተ ታሪክ ዘለዎን ኣብ ትግራይ ዝተመስረተ ነይሩ። ግን ብኢትዮጵያ ዝበሃል ተዓውሊሉ ብድኽመት ናይ መራሕቲ ካብ ቀደም እስከብ ሎሚ ትግራይ ዝበሃል፣ ትግራዋይ ዝበሃል ኣፍልጦ ዘይብሉ ሃገር ንኸይኸውን ከምዝን ክንድዝን እንዳገበሩ፣ እንዳተዓኳለሉ፣ እንዳተዓኳለሉ፣ ባንዳታት እንዳበዝሑ፣ እንዳውሓዱና፣ እንዳውሓዱና፣ እንዳጥፍኡና፣ እንዳጥፍኡና፣ እንዳውሓዱና ከይዶም ካብ ትግራይ ሃገር ካብ ምዃን ክልል እውን ክኸውን የብሉን፣ ብስሩ እውን ህዝቢ እዚ ክህሉ የብሉን እስካብ ዝብሉና ኣፅኒሖምና። ባዕሎም፣ ባዕሎም፣ እቲ ፀላኢ ኣይኮንኩን ዝብል ዘለኹ፣ እቶም ድኹማት ኣመራርሓ ዝነበሩን ዘለውን። ካብ ዘርክብሉ እውን ኣይነኣሰን ነይሩ፣ 30ን ገለን ዓመት ሙሉእ ይገዝኡ ነይሮም እዚኦም። ኣይገበርዎም እቶም ናህና፣ እቶም ናይ ትግራይ መራሕቲ ዝበሃል። እንዲያማ ትግራዋይ ተልካ መፅበቢ፣ ንእሽተ ኢኻ፣ ከምዚ ኢኻ፣ ውርደተኛ ገለ ይበሃል ነይሩ። ሕጂ በቲ ዝሓለፈ ዲኻ ትምሃር ወይስ ናብኡ ኢኻ እንደገና ትቕፅል እዩ እቲ ናተይ። ስምረት ዝበሃል ተካል ክፉእ መጥፍኢ ናይ ህዝቢ ትግራይ መፂኩም ኣሎ። ኩላኻ ትግራዋይ፣ ኣብ ትግራይ ዘለኹም ተጋሩ፣ ኩላኹም መምርሒ ክተውፅኡ ኣለኩም። ህዝቢ ከም ህዝቢ ሰላማዊ ሰልፊ እውን ወፂኡ ስምረት ትበሃል ኣብ ክልል ዓፋር ኮይንካ ንትግራይ ክወግእ ኢልካ ትንሕንሕ ዘለኻ ትግራዋይ ኣይኮንካን ኢልካ ኣወግዶ። ነቲ መንግስቲ ትግራይ ኣይኮንኩን ዝብል ዘለኹ ሕጂ። ንህዝቢ ትግራይ ኣነ ዝሕልፍ ዘለኹ። ህዝቢ ትግራይ ከም ህዝቢ ወፂኻ ስምረት ዝበሃል ትካል፣ ተካል ዝኾነ ግሩፕ ተዓሲብካ ዘለኻ ደቅናን ኣሕዋትናን ኢኹም። ተዓሲብኩም ምስ ጸላእቲ ኮንኩም ክተጥፍኡና ተዳሊኹም ኣለኹም። ካም ዳውን በልዎም። ኣይደቅናን በልኦም። ደቅኹም እዮም ኣብኡ ዘለዉ። ኣሕዋትኩም እዮም ኣብኡ ዘለዉ። ኣሓትኩም እዮም ኣብኡ ዘለዉ። ኣየት ናሃትናን ወይ ሰላም ኢልኩም ምጹ ተመለሱ ናብ ዓድኹም። እስካብታ ውግእ ትጅመር፣ ውግእ መሪሕኹም መጺኹም ክትዋግኡ እንድሕር ትመጹ ኣሊኹም ግን፣ ኣይንሕናን ንስኹም ቀተልትና ኢኹም፣ ኣሕዋትናን በልዎም ወይ ደገፍቶም ኢኹም ማለት እዩ። ህዝቢ ከም ህዝቢ ኣነ፣ ምኽንያቱም ደቂ እቲ ህዝቢ እዮም እቶም ኣብኡ ዘለዉ። ወላዲ፣ ሓው፣ ሓፍቲ ብሙሉኣኻ ኣብቲ ሱሩ ሓደ እግርኻ ናብዚ፣ ሓደ እግርኻ ናብዚ ተይኮነ፣ ኦፍ ኮርስ፣ ያው ንሕና ኣይንእዝዞምን ብመሰሎም እዮም ዝኸዱ ዝበሃል ክመጽእ ይኽእል እዩ። ግን ከም መምርሒ እስኹም ኣውፁ። ህዝቢ ከም ህዝቢ ወፂኡ ኣብ ዓፋር ትርከብ ትግራዋይ ኣብ ዓድኻ መፂኻ ዝድልየትካ ፖለቲካ ግበር። ተኡ ዘሎ ጉሩብ እውን ኣብ ትግራይ መፂኡ ዝኾነ ቦታ ሒዙ ተሒዝዋ ዘሎ ሓሳብ እውን ንበይና ሒዙ ኣብ ትግራይ ክነብር ይኽእል እዩ። ይነብሩ ደለውን ክንደይ ዓመት እናተፃረፎ ፍንጨኦም ኮይኖም እኮ ንስኹም ድኹማት፣ ንስኹም ሕሱራት፣ ንስኹም ድርባያት ኢኹም፣ ዋጋ የብልኩምን፣ ንስኻትኩም ዝበስበስኩም ኢኹም፣ ዝጠስጠስኩም ኢኹም ከብልዎም ኣለዉ። እንታይ ዶ ገብርዎም ኣለዉ እዮም? እንታይ ገይሮሞም? እቲ ሓቂ ስለ ዝዛረብዎም ዘለዉ ጠስጠሱ ዝሓመቑ ስለ ዝኾኑ ሽግር የብሉን። ተቐቢሎሞ ስቕ ይብሉ። ባዕሎም እውን ንሶም ከመዓራርዩ እዮም ዘይኽእሉ እምበር፣ ትፀረፍኩምናስ ትኽክል ኣይኮነን ኢሎም ክማገትዎም ኣይኽእሉን እዮም። ምኽንያቱም ሓቂ እዩ። ንስኹም ድማ ምስ ጸላኢ ብገንዘብ ኢኹም ተዓሲብኩም እምበር ፖለቲካ ኣይኮነን ዘባእሰኩም ዘሎ እዩ እቲ ናተይ። ገንዘብ ካብ ሕሚቲ ዘምጾ ተስፋይ ዘምጾ ክትበልዑ። ተስፋይ ኳሌቱ ሓጺቡ ዘይፈልጥ፣ ሓደ ረሳሕ ስኑ ሓጺቡ ዘይፈልጥ። ኣብ ርእሱ ኣለኹ ኣነ። ቅድሚ 4 ዓመት ሒዘ ዝጀመርኩ እየ። ገና ኣብ ኣውሮፓ እንዳሃለወ እየ ኣነ ኣብ ርእሱ ነይረ። ሕጂ እውን እዚ ሰብ እዚ እንሱ እንዳምፀ ዘብልዓኩም ዓዲ ሕሞ እንዲዮም ንዑ ደኣ። ተዋሊዱ እንዲ በቃ። ንሰብኡ እዩ ዘሎ ፍርቂ እግሩ። ብትግራይ ተጠፍአ ጉራጌ ከይዱ ኮፍ ክብል እዩ። ኣብ ጉራጌ እዩ ተዋሊዱ ዘሎ። ሰበይቱን ደቁ ነው እዮም። በዚኦም ትዕሰቡ። ትማሊ ዓለም ዘዛረብኩም፣ ነቶም መሳኹም ኮይኖም ኢድኩም ጎቲቶም ዘውፅኹም፣ ነታ ቆሎ እንዳቆለወት እግሪ እግርኹም ኮይና ሰለስተ ኣርባዕተ ደቃ ዘሰውአት ንዓኣ ክሒድኩምስ ናይ ኣብይ ሓሳብን ናይ ኣብይ ታንክን ባንክን ተቐቢልኩምስ ንትግራይ ክንወግእ ኢና ንዑ ተዳሊና ኣለና ትብሉ ኣለኹም ንግሆን ምሸትን። ኣቱም ሰብ ጽባሕ ንግሆ ውግእ ምስ ተጀመረ እንታይ ቅድሚ ምጅማሩ እኮ እዩ ክዝረብን ክግበርን ዘለዎ ክግበር ዘለዎ። ተጋሩ እንታይ ኢኹም ትገብሩ ዘለኹም? ኣነ ሕጂ ህዝቢ ከም ህዝቢ ኣብ ትግራይ ዘለኻ ካብ ጫፍ ናብ ጫፍ፣ ካብ ጫፍ ናብ ጫፍ ህዝቢ ከም ህዝቢ ኣውግዞም። እዞም ህዝቢ እዚኦም፣ እዞም ሰባት እዚኦም፣ እዞም ስምረት ዝበሃሉ በዓል ጌታቸው ዝመርሕዎም ጀኖሳይደር ኣይኮነን እዩ ኣብይ ኢልኩም እዩ ጌታቸው። ዳት ሚንስ በቃ ጽባሕ ንግሆ መንዳ እዩ ተኢሎሞ ንዓኹም ክህበኩም እዩ። ናብ ትግራይ ዘለዉ እዩ ከሽክማ። ንባዕሉ እንዳሃለወ፣ ንባዕሉ እንደ ዝነበረ ሕሊኑ ምስ ሸጠ ጁንታ እኮ ይብልዎ ኣለዉ። ሕጂ እውን እቶም ጀነራላት ኣብኡ ኮይኖም ጽንፈኛ ጁንታ ይብልዎ ኣለዉ። እቲ ጁንታ ንበይኑ ዝተረፎ ተቐንጠጠ ይመስሎ። ጁንታ ትማል ንሰብ ትግራይ እንዳሃለዉ እውን ጁንታ እንዳተባሃለ ዝጽዋዕ ዝነበረ እስካብ ሕጂ ኣስሚሮሞ ኣለዉ። ትሹም መስመር ተሰሚርዎ እዩ። ጁንታ ንዓና ኣይምልከተናን ይብል ህሉ ሕጂ በዓል ጌታቸው። እቲ ዝገርም እዩ። ሕጂ እውን ካብዚ ጥፍኣት ውግእ ኣብ ትግራይ ጥር ትብል ውግእ ሓንቲ ጥይት ክትትኮስ ከም ዘይብላ ኣነ ንህዝቢ እየ ዝዛረብ ዘለኹ። ንህዝቢ ትግራይ ወፂኻ ተቃወሞ። ንመራሕቲ ጥራሕ ኣይትግበርዎም። ንመራሕትማ የምኽንይዎም እዮም ዘለዉ። ቅድሚ ሕጂ እውን ጸላኢ ንመራሒ ኢሉ ጌታቸው ንዓኻ ክብል መፂኦም እኮ፣ ጌታቸው ሞይትካ ዲኻ? ንምንታይ ዘይቀትሉኻ? ጻድቃን ዘይትመውት? ሻዕብያ ዶ ይደልዩኻ ነበሮም ብመርፍእ፣ ብዓይኒ መርፍእ። ንስኻ ከይትመውት ኢሎም ግን ኣሽሓት እኮ ሞይቶም እዮም። ጌታቸው ብድሮን ዶ ኣብይ እስኪ መደቀሲኻን መብልዒኻን ጻሕልኻን ዶ ይጓየ ነበረን? ንዓኻ እንዳሓብኡ ግን ተሰዊኦም እኮ እዮም ሸልዕዳት። ናይዚአን ኣዶታት እንደገና ካልኣይ ከድካ ክትወግአን፣ ካልኣይ ከድካ ንዚአን ክትወግእ፣ ንዓይ ድሒኖምኒ እዮም ደቅኺ እሞ ንዓ ከጥፍአኪ እየ ኢልካ ክትወግኣ። መልሳ እዚኣ፣ መልስዋ። ኣይትኽሓዱ። ታሪክ እዚ ብጣዕሚ ጸሊም ታሪክ እዮም ዝሰርሑ ዘለኹም። ጸሊም ታሪክ። ኣብ ትግራይ ውግእ ተዋጊእኹምስ ንመን ኢኹም ክተሸንፉ፣ ንመን ኢኹም ክትቀትሉ እዩ እቲ ናተይ ሓሳብ። ትቕተሉ ዲኹም ትቐትሉ ካሊእ ኮይኑ፣ ግን ንምንታይ ዋላ እቲ ሓደ ትግራዋይ ንምንታይ ይውጋእ እዩ እቲ ናተይ። መሬት ትግራይ ከይትምልሱስ እንደገና መሬት ትግራይ ናብ ጸላኢ ክተርክቡ፣ ኣብ ናይ ጸላኢ መሬት ኮንኩም ንግሆን ምሸትን መምርሒ ተውፅኡ ኣለኹም። ገንዘብ ስለተነፈየልኩም ብገንዘብ እስካዕ መዓዝ ኢኹም ክትነብሩ? Shame on you. Shame on you. ጸለምቲ ባንዳታት፣ ጸሊም ታሪክ ትሰርሑ ኣለኹም። ትግራዋይ ከም ትግራዋይ ኣውግዶ እየ ዝብል ዘለኹ ኣነ። ነዚ ዘየውግድ ትግራዋይ እንድሕር ሃልዩ ጥፍኣቱ እዩ። እንታይ ኢኹም ትብሉና ዘለኹም? እቲ መሪሕነት ኣብ ትግራይ ዘሎ ህወሓት ዝበሃል ትኽክለኛ እዩ፣ ገለገለ ኣይኮነን። ንዕኦም ካብኡ ንላዕሊ ኣነ ይወቕሶም እየ። ግን ንዕኦም ክተጥፍኡ ወይ ንዕኦም ክትእድቡ ኣይኮንኩም ትኸዱ ዘለኹም፣ ትዋግእዎስ ፍሉጥ እዩ እዩ እቲ ናትና። ንስኹም ንሶም እንዲኹም ነርኩም። ኣብኣ ዘለኹም መራሕቲ እኮ ብምሉእኹም ኣብኣ ዝነበርኩም ኢኹም። መራሕቲ ዝነበርኩም ኢኹም። ንምንታይ ንስኹም ዘይጠፋእኹም? ንምንታይ ንስኹም ዘይሞትኩም? ዝሞተ ካሊእ፣ ዝተሰወአ ካሊእ። ሞቅ ክብለና ኢና ትግራይ ትዕወት ንብል ነርና እንዳበልኩም ክሒድኩም። ጀኖሳይደር ምዃኑ ኣይኣምነሉን እየ ኢልካ። ስለዚ ሓንቲ ናይ መጨረሻን ክብላ ዝደሊ፣ ህዝቢ ከም ህዝቢ ተጋሩ ኣብ ቸንዳ ዘለኻ ይኹን፣ ተማዛበልካ ይኹን፣ ዘይተማዛበልካ ይኹን፣ ኣብ ስራሕ ዘለኻ ይኹን፣ ስራሕ ዘይብልካ ይኹን፣ ቆልዓን ዓብይን ብሙሉእኻ ወፂኻ ምስ ጸላኢ ጠጠው ኢልኩም ዘለኹም ደቅናን ኣሕዋትናን ኣብ ዓድኹም መጺኹም፣ ዋላ ኣብ ሓንቲ ዞባ ኮፍ ኢልኩም፣ ታብኣ ዘላ ጉሩብ መጺኹም ኣብ ሓንቲ ዞባ ኮፍ በሉ። ምስ ጸላኢ መጺኹም ግን ክትዋግኡ ክነውግደኩም ኢና፣ ኣይናህናን በልዎም። ሓንቲ እዚኣ እያ። እዚኣ ወሰላምኩም። እዚኣ እንድሕር ዘይትኸውን ኮይና ከቢድ እዩ፣ ከቢድ እዩ። ቀሊል ገርኩሞ ይትረኣይዎ። እቲ ዝዛረቦ ዘለኹ ኣነ ትግራይ ጠቕሊላ ከይትጠፍእን ተጋሩ ጠቕሊሎም ከይጠፍኡን እየ ዝዛረብ ዘለኹ። ኣስፊሕኹም ሕሰብዎ። ኣስፊሕኹም ሕሰብዎ። ክውጋእ ኣለዎ፣ ክበል ኣለዎ፣ ተበዲሎም እንድዮም ገለመታት ዝበሃል ገዲፍና፣ እቲ ተበዲሉ ዘሎ፣ ተውኡ ዘሎ ኣብ ትግራይ ንባዕሉ ብስሩ ኩሉ ተበዲሉ እዩ። መራሓይ ጥራሕ ኮፍ ኢሉ ካራባታ ገይሩ ኣብ ኣኼባ ውዒሎም ዝስዕስዑ ዝድንሱ ዘለዉ እምበር፣ ንዕኦም ድማ መራሕቶም ነይርኩም ንስኹም። እቲ ዕድል ሒዝካዮ ነይርካ ኢኻ ባዕልኻ። ሕጂ ናይ ስምረት፣ ናይ ጣብያ ዘይተኣክል ዝተወሰኑ ሰባት ሒዝካ ከይድካ ፍንጭራዕ ፍንጭራዕ ኣይኮነን። ትግራይ ከም ትግራይሲ ተዋሂባትካ ነይራ ክትመርሕ ኣይከኣልካን። ኣብ ምስታይን ኣብ ምጥራጥን ኢኻ ትውዕል ነይርካ። ምንም ዋጋ ዘይብልካ ሰብ ኢኻ። ሕጂ ሸልዕዳት እንደገና ክተቃትልን ክተጣፍእን ኢኻ ትመጽእ ዘለኻ ጌታቸው። ግበር ብዝበለካ ናቶም መኻሪ ኮይንካ ናይ ኣብይ፣ ኣብይ እኮ ጽባሕ ክጠፍእ እዩ። ኣይመሰየን። ኣይመሰየን። ብፍላይ በዓል ጌታቸው ኣብ ዝኸዱ ይኺዱ፣ መዋፅኦም ይድለዩ። ኣቱም ሰራዊት ሕጂ እውን፣ ሕጂ እውን ክትምለሱ፣ ክትምለሱ እያ ንዛረብ ዘሎ። ምስ ፅንፈኛ፣ ምስ ገለገለ ዝበሃል እቲ ውግእ ምስ ትግራዋይ ስለ ትገብሮ፣ ትግራዋይ ክቐትል ኢልካ ተዳሊኻ ዘለኻ፣ ናይቶም ትማሊ ትግራይ ትዕወት እንዳበሉ ዝተሰውኡ ናቶም ክላሽን ናቶም ብረት ክንደይ መስዋእቲ ከፊሎም ዘምፅዎ፣ ንሱ እንደገና ተመሊስካ ናብ ፀላኢ ሒዝካ ኢኻ ትኸይድካ። ንሱ ተመሊስካስ እቲ ተፅዋር ሒዝኩሞ ኢኹም ከይድኩም። ምኽንያቱ ከምኡ ኢኹም እያ ተባሂልኩም። ኣወሎ ኣፅዋርኩም ሒዝኩሞ ንዑ ተባሂልኩም ብለይቲ ሒዝኩሞ ከይድኩም። ሒዝኩሞ እንተመለሱ። ሒዝኩሞ እንተመለሱ ኣይመሰየትን። ጥይት ከይተተኮሰት ተመለሱ። እቲ ፖለቲካ ከም ዘለዎ፣ ከም ድሌትኩም ግበርዎ። ጥይት ከይተተኮሰት ናብ ትግራይ ተመለሱ። ጥይት ከይተተኮሰት። ተተተኩሳ፣ ምኽንያቱም ሕጂ እውን ሽንጥፍ ሽንጥፍ ክንደይ ሰባት ቀቲልኩም ኣለኹም ቅድሚ ሕጂ። ካብ ሕጂ ግን ጥይት ከይተተኮሰት ናብ መሬት ትግራይ እተው። ኣብ ትግራይ ኮንኩም ተመያየጡ፣ ከም ድሌትኩም ተዛረቡ። ንህዝቢ እምንዎ፣ ህዝቢ እዩ ንመራሒ ከውርድ ዝኽእል። ኣይትመርሐናን ኢሉ 90 ካብ 100፣ 80 ካብ 100 ህዝቢ ሆ ኢሉ ንተኡ ዘሎ መሪሕነት ንኸውርዶ ናይ ርእሲ ተጠቐሙ። 21 ክፍለ ዘመን እዩ። ትግራይ ክንደይ ግዜ ክተድቅቕዋ? ንትግራይ ክንደይ ግዜ ዘራይ፣ ዘራይ መዓስ ኢና? ምስ ዘራይ እንደገና ንስኹም ተኻፊልኩማ። መሪሕነት ኣብኡ ዘሎ ክወርድ ዝኽእል በተኡ ዘሎ ህዝቢ። ብጥይት ኣይወርድን ኣንቱም ሰብ። ንዑ ኣጥፊእኹም ንስኹም ክትመርሖ ኣይትኽእሉን ኢኹም። ኣይትመርሕዎን። ጸላኢ እውን ኣይመርሓን። ስለዚ እንታይ እያ? ምቁሳል እዩ። እንደገና ሰብ ንምጉዳል እዩ። እንደገና እታ 40 ድያ 30ን ገለን ፐርሰንት ተታሒዛ ዘላ እንደገና ንዓ ምቁራስ እዩ ተሪፋትኩም። እዚኣ ምኽንያት እያ። ገንዘብ ምንም ኣይገብረልኩምን እዩ። ከም ህዝብኹም ንበሩ። እዚኣ ወድሓንኩም። ኣብዚ ትከታተሉ ዘለኹም ኩላኹም ኣሕዋት፣ እዚ ዝዛረቦ ዘለኹ ነቲ ነቲ ኣይኮነን፣ ስለ ትግራይ እየ ዝዛረብ ዘለኹ። ኣስፊሕና ንሕሰቦ፣ ሸር ግበርዎ፣ ላይክ ግበርዎ፣ ንኹሉ ሰብ ኣመሓላልፍዎ። ተጋሩ እንድሕር ከምዚ ጌርና፣ ልቢ ጌርና ዘይንሓስብ ተኾይንና፣ ኣይንጣፋእ፣ ኣይንቃተል፣ ኣይንከፋፈል፣ ኣብ ዓድና ኮይንና ከም ድሌትና ንኹን ዘይንብል ተኾይንና፣ ንስኻ እንታይ ኢትካ እከለማ ክጠፍእ ኣለዎ፣ እከለማ ክጠፍእ ኣለዎ ኣይኮነን። ክጠፍእ ዝኽእል ናብ ትግራይ ዝመፀ ምስ ፀላእቲ ይኹን በይኑ ይኹን ንትግራይ ከጥፍእ ዝበለ እዩ ክጠፍእ ዝፈቅድ ኣነ። ኣብ ትግራይ ኮንኩም ግን ዝድልየትኩም ክትኮኑ መሰል ኣለኩም እዩ። ታብኣ ዘላ ጉሩብ ኣይ ንሕና ምሳኹም እዚኣ ዘይኣፈላላይና፣ ስለዚ ምሳኹም ኣብዚ ኢና ዘለና ኢልኩም ናይ ባዕልኹም መሬትን ናይ ባዕልኹም ሓሳብን ሒዝኩም ኣብ ትግራይ ኮፍ በሉ እዩ እቲ ናተይ። ምስ ጸላኢ ኮንካ ትመጽእ ተኾንካ ግን ማንም ትግራዋይ ክድግፈካ ኣይኽእልን እዩ። ሕጂ እውን ኣብ ደገ ዘለኹም ድማ ናብ ትግራይ ዘሎ እየ ዝሕልፍ ጸኒሐ። ሕጂ ኣብ ደገ ዘለኻ ብምሉእኻ ትግራዋይ እቲ ዝመጽእ ዘሎ ተጻዊዱ ዘሎ ውግእ ምስ ሻዕብያ ከም ዘይክፈት ነጊረኩም እየ። ከም ዘይክፈት ቀደም ትሒዘ ፌስቡክ ወይ ብምሉእ ረእይዎ። ኣብይን ኢሳያስን ከም ዘይታኾሱ ነጊረኩም እየ። ንፋኖ ዘይሰዓረ ኣብይ ንTDF ይኹን ንሻዕብያ ክስዕር ኣይኽእልን። ግን ንምንታይ እዩ ዘጓድለና? ንምንታይ እዩ ነንባዕልና ክንዋጋእ ትፈቕዱ ዘለኹም እየ ዝብል ዘለኹ ኣነ። ዓቕሚ የብሉን። ብድሮን ዝሰዓር ሃገር የለን። ሰራዊቱ ኣሽሓት ንግሆን ምሸትን ኢዶም እንዳሃቡ እንዳተዘፍዘፉ እንዳሓደሩ፣ ኣየናይ ሰራዊት ናይ ኢትዮጵያ እዩ? እዞም ለብለብ ንመን፣ ነየናይ ዓዲ፣ ነየናይ ሃገር እዮም ክወግኡ? በየናይ መሬት፣ ኣየነይቲ መዳወቢት እያ ናይ ትግራይ ቆሪሳ፣ ናይ ኢትዮጵያ ጠቕላላ ቆሪሳ ዘይወሰደት ዓዲ እስኪ ንገሩኒ። ብምሉአን ወሲደንኦ እኮ። ኣብኡ ውሽጢ ጥራሕ እዩ ዝቃተል ዘሎ። ንሱ ቤተ መንግስቱ ብብሌናት ከስርሕ፣ ንስኻትኩም ከዓ ብብሌናት ናይ ትግራይ ክተውድሙ። ኣንታ ልበይ ትገብሩን። ኦህዴድ ከመይ ገይሩ እዩ ፈትፊቱ በሊዕኩም? ንሶም ተናቢቦም በቲ ናሃትኩም ሕመቕ ተማሂሮምስ መረበቶም ንሶም ይሰርሑ፣ መረበትኩም ንስኹም ከዓ ተፍርሱ። ኣንታይ ትመሃሩ እንዲኹም? Come on guys። ቁሩብ ቁሩብ እዛ ኣዶ ትግራይ ከመይ ገይራ ድያ ምሂራትኩም? ባንዳ ክትኮኑ ድያ ምሂራትኩም? ክተውሕስዋ፣ ማእገር ክትኮንዋ፣ ክትከላኸሉላ እኮ እዩ። ትግራይ ክትድሕን ኣብ መሬት ትግራይ ጥይት ዝበሃል ክንሰምዕ ክንርእን የብልናን። ተጋሩ ኣብ መሬት ትግራይ ዝድልየትኩም ምስ ተጋሩ ኩኑ። ምስ ጸላኢ ዝተሰለፈ ትግራዋይ ግን ትግራዋይ ተይኮነ ጸላኢ ተጋሩ እዩ፣ ጸሊም ባንዳ እዩ። ኩለና ኣብ ደገ ዘለና ክንቃለሶ ኢና። ኩለና ኣብ ደገ ዘለዉ ንዕኦም ዝድግፉ ኣብቲ እዋን ውግእ እውን መዓት ንዓና ዝቃወሙና ዝነበሩ ኣለዉ። እስካዕ ሕጂ ሓንቲ ነገር ኣብ ናይ ቃልሲ ወይ ከዓ ኣብቲ ዝነበረ ጀኖሳይድ ሓንቲ ምስ ትግራዋይ ኮይኖም ዘየበሉ ናይ ባዕሎም ብኻሊእ ብኻሊእ እንዳበሉ ሕጂ እውን ይቕፅሉ ኣለዉ ምስኣቶም። ንሶም ፅባሕ ንግሆ ነቃልዖም ኢና። ፎቶኦም እንዳውፃና ሽሞም ኣበይ ተወሊዶም መን መን ይበሃሉ ኣብ በብዘለናዮ ዓዲ ብምሉኦም ዝሓዝናዮ ፋይል ኣሎ፣ ክንሰደልኩም ኢና፣ ክትርእይዎ ኢኹም። እስካዕ ሎሚ ስቕ ኢሉ እዩ ዘሎ እቲ ሰብ። ንሳቶም እውን ከም ድሌቶም ኣትዮም በፂሖም መፁ። ኣብዚ ድማ ምስ ፀላኢ ኮይኖም ክንደይ ይገብሩ ነይሮም። ሕጂ እቶም ዝተተሓዙ ወዶም ጓሎም እንዳሓዝካ እንዳነቆትካ እዚ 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 ወዲ እከለ እከለ ኣብዚ ዓዲ እዚ ተወሊደ እዩ ዝብል ዝርእይዎ እናተባሃለ ብቤተሰቡ ይኹን ከም ተጋሩ እውን ከም ኣመራርሓ እውን ከም ኣብ ዓዲ እውን ብምሉኡ ንኽፍለጥ ክትገብር ክትቃለስ ኣለካ ትግራዋይ። ኣጀንዳ ብዝተዋሃበካ እንዳተባኣስካ እንዳተፃረፍካ እንዳተቃተልካ ክትነብር የብልካን። ካብዚ ንላዕሊ ትግራይ ንምድሓን ትግራይ ምስ ተጋሩ ምምያጥ ጥራሕ እያ። ምስ ጸላኢ ዝሸከፍኩም ባንዳታት፣ ጸለምቲ ባንዳታት ከይጠፋእኩም እናሃለኹም ተጋጊና ኢልኩም ጥፍኣት ከየጥፋእኩም ናብ ትግራይ ንኽትምለሱ ዕድል ሕጂ እውን ኣለኩም። ጥይት ኣብ ትግራይ ክትኮስ፣ ንትግራዋይ ክትኮስ ኣይንደልን። ኣርባዕተ ነጥቢ። ሸር በልዎ፣ ላይክ ግበርዎ፣ ንኹሉ ኣመሓላልፍሉ። Thank you።